ሓደ ሃያሳይ ንኻልእ ሃያሳይ ይህይሶ ዶ? ብዓይኒ ክሪቲሲዝም? ይህይሶ እዩ፣ ብዓይኖም ዝበሃሉ። ዋላ ብጌጋ እንድሕር ሃይሱስ ክህይሶስ ይኽእል እዩ። በቲ ፕሮፌሽናል ዓይኒ ድዩ ዋላ ብስምዒት? ዋላ ብናቱ ውልቃዊ ርእይቶ? ዋላ ብናቱ ውልቃዊ ርእይቶ መሲልዎ ክገብር ይኽእል እዩ። ብፕሮፌሽናል ኸዓ ክነቕፎ ይኽእል እዩ። ከምዚ ከምዚ ዝበልካዮ ሲ ተጋጊኻ። ብኸምዚ እዩ ሰሪሕዎ ንሱ። በቲ ሓደ ወገን እውን ክዝረብ ኣለዎ። ከመይ? ንኣብነት ሓደ ስራሕ፣ ስነ ጥበባዊ ስራሕ ይህየስ ንበሎ። ብኣሉታ ዋላ ይንቀፍ። ሓደ ከዓኒ እንተ ደኣ ዘይተዋሕጠሉ፣ እዚኣ ሲ ብዙሕ ብልጫታት ኣለዋ። ስለዚ እቲ ነቓፋይ ተጋጊ ኣሎ ኢሉ ክምልስ ይኽእል እዩ። ናቶም እቶም ሕንጻጻት የቕርቡልካ ማለት እዮም። እቶም ናይ ጽባቐ ናይ ኣሉታዊ ዘለዉ ንዕኦም ኣምጺኦም ከረድኡኻስ ክኽእሉ ኣለዎም። ጽምብላሊ ጴጥሮ ክምስለኪ ባይታ እንዳኸደነ ዘይገማሙቓ ኣናላ። ሕጂ ኸኣ ናብታ ነዛ ናይ እዚኣ ኣመልኪቱ ዝቐረበ ህውተታ እሞ ንስገር። መጀመርታ ሓደ ሃያሲ እየ ዝብል ሰብ ዘይተባህለ ወይ ዘይተጻሕፈ ከቕርብ የብሉን። ኣብዛ ማይ ቤት እዚ ሓዳሚ ንኣካይዳ ጽምብላሊዕ ብትኽክል እዩ ገሊጽዎ ዘሎ። ንምንታይ ግን ኣብቲ ሽዑ ዝቐረበ ነቐፌታ እታ ዝጸበቐት ቃል ናይዛ ማይ ቤት ክትቅየር ተደልዩ ዘሎ? እታ ምስላ ኣብ ዘይቦታኣ ጥራሕ ዘይኮነ ተኣትያ ዘላ፣ ወላ ሓንቲ ክትኣቱ እውን ኣይነበራን። እንታይ ስለ ዝገበረት እሞ? ኦኬ፣ ነናትካ ርድኢት፣ ነናትካ ኣተረጓጉማ ክህልወካ ይኽእል እዩ። እንተኾነ ግን ንዓኻ ክጥዕመካ ወይ ሰማዕቲ ከተእምን ኢልካ ግድን እቶም ቃላት ቀይርካ ክትዛረበሎም የብልካን። ኣብዚ ደረጃ ንክበጽሕ ኩሉ ክነቅሕ ኣለዎ ማለት እዩ። ክነቅሕ ተኮይኑ ከዓኒ እቲ ደረጃ ፍልጠት ሓፍ ክብል ኣለዎ። ፈትዮም ኣይኮኑን፣ ብዙሕ ነገር ስለ ዝጎድል እዩ። እቶም ብትምህርቲ ክመጽእ ዝኽእል ነገራት ኣሎ። ክትፈልጦ ትምህርቲ ዝበሃል እኮ ተመክሮ ማለት እኮ እዩ። እቲ ኤክስፒሪየንስ ማለት ኮፍ ኢልካ ኣብ ክላስ ምሃር ጥራይ ኣይኮነን። ኣይኮነን። እቲ ናይ ዝሓለፈ እውን ትፈልጥ። እወ፣ ሕጂ ንሱ እንተ ደኣ መጺኡ፣ እቲ ብቑዕ ዝኾነ ነቓፊ፣ ብቑዕ ዝኾነ ስነ ጥበበኛ ክፈሪ ይኽእል እዩ ማለት እዩ። ስለዚ ሕጂ ጸርፊ እንዳሓወስካሉ፣ ንኣብነት ሓንሳብ ሓንሳብ ዝግበር፣ ሊትራሊ ጸርፊ እንዳሓወስካ፣ እስኻ ከይትጽሕፍ፣ እስኻ ከይትገጥም፣ እስኻ ከይትህይስ። ባህ ዘይገጠምካ። ንኣኸ ግደፍ ከይትገጥም። እወ። ሕጂ እዚ ቫዮሌሽን ኣይመስልን ወይ ኣቢዝ ኣይከውንን? ዋላስ ኖርማል እዩ ክህሉ ኣለዎ? ከም ዝበልካዮ፣ ጥቕሓት ኣለዎ ዋላ ሓንቲ ኣእምሮ ኣለዎ እኮ። ሕጅስ እቲ ካልእ ሰብ እንድሕር ከምኡ ኢልካ፣ እቲ ኦድየንስ ምሳኻ እዩ ዝኸውን። እቲ ነቓፋይ ግን ክብል ይኽእል እዩ ከምኡ። ከመይ? እዚ ድሕሪ ሕጂ ከይትጽሕፍ ክብል ይኽእል እዩ። ኦኬ፣ እወ። የፍቅደሉ እዩ። እቲ ክሪቲክ ከምኡ ክብል የፍቅደሉ እዩ። እቲ ክሪቲሲዝም ባዕሉ። ደሓር ግን እቲ ኦድየንስ ግን፣ እቲ ህዝቢ ነቲ ኣይቅበሎን እዩ፣ ነቲ ነቓፊ። ከመይ? ከመይ ገይሩ ከም ዝብሎ ይብል። ይብል፣ እወ። እወ። ንባዕሉ ሰሪሑ ዘይክእል እውን ይብል እዩ፣ ይውስኸላ እዩ። እሳ ጌጋ ኢልና ኢና ዓንተ ወይ። እሳ ጌጋ ኢልና ኢና። ትሰርሕ ከተፍርስ ግድን ኣይኮነን። ግድን ኣይኮነን። ግን ግድን ስለ ዘይኮነ ከዓ ንሓደ ብሉፅ ስራሕ ኣየድልየካን እዩ ማለት ኣይኮነን። ስለ ዘይፈለጥካዮ፣ ሴፍ ከተውርደሉ ኣይትኽእልን ኢኻ። ኣይትኽእልን ኢኻ። እወ። ነዚ ግን መለስቲ ይህልውዎ እዮም። ንኣብነት ሓደ ብቑዕ ስነ ጥበባዊ ስራሕ ብሓደ ኣማተር ዝኾነ ክሪቲክ እንተ ደኣ ተነቒፉ፣ ግብረ መልሲ ይመጽእ እዩ ግድን። እወ። ሕጂ መብዛሕትኦም ድኳን ተበርህ ምሽ ኣይተረዳእትናን ኢሎም። እወ። ሕጂ ስለ ዘይተረዳእቶም ናይቲ ደራሲ ጸገም ኣይኮነን። እወ። ንሶም እዮም ነቲ ደረጃ ብቕዓት ክበጽሕዎ ነይሮም። ኦኬ። ብስትሪም ኦፍ ኮንሽስነስ ጽሒፉ። እወ። ዋሕዚ፣ ፍኑው ዋሕዚ ሓሳብ ኢና ንብሎ። እወ። ሰብ ግን ኣብ ኣሪስቶትል ጠጠው ኢሉ ጸኒሑ። መጀመርታ፣ ማእከል፣ መደምደምታ እዩ ለሚዱ ሰብ። እዚ ደረጃታት እዚ ግን ቅድሚ ልደተ ክርስቶስ ዝነበረ እዩ። ደሓር ብዙሓት እዮም መጺኦም። እወ። ሕጂ ነዚ ደረጃ እዚ እንድሕር ዘይበጻሕካዮ፣ ናትካ ጸገም እዩ እምበር፣ ነቲ ደራሳይ ኣይኮንካን ተፋጥጠሉ ንምባል እዩ ማለት እዩ። ሕጂ ምስ ንቕሓትን ምስ ግዜን ምስ ምዕባለን ዲኻ ትፈልጦ እዚ ደረጃታት? እቲ ፕሮፌሽናል ዝኾነ ስነ ጥበባዊ ፍርያት በቶም ፕሮፌሽናላት ዝኾኑ ክሪቲሲዝም ይህየሱ። እቲ ኣማተር ከዓ በቲ ኣማተር። መዓስ እዩ ሌቨል ዝወፆ? ወይ መዓስ እዩ ፊል ዲኻ ትገብሮ? ዋላስ ኣለዎ ብስነ ስርዓት ደረጃታት? እቲኦም ስነ ጥበበኛታት እኮ እዚ ንኹሉ እናተዓዘቡ እዮም ክመፁ ዘለዎም። ኦኬ። ናይ ቅድሚኦም ዝነበረ እንደገና ብሉፅ ስራሓት፣ ናይ ሙሉእ ዓለም ስራሕ እኳ ኣይተርክበሉን እንዲኻ ከተንብቦ ክኸውን ግን ክትሪኦ። ነቶም ብሉፃት ግን ብፍላይ ኣብዚ ሕጂ እዋን ንኽትፈልዮም ፀገም የብሉን። ፀገም ዘለዎ? እወ፣ እቶም ዝበለፁ ስራሓት ናይ ዓለምሲ ንጎጉል ገልጉሉለይ ትልካ ተምፀልካ እያ። መዲኻ ኣለኻ። እወ። እወ። በቲ ዝተሓተ ደረጅኡ ከዓ እቲ ኣብ ሃገርካ ዘሎ ንኣብነት ብቑዕ ተባሂሉ ዝእመነሉ ክትሪኦ ኣለካ። ሽዑ ንስኻ ትሰርሖ ዘለኻ ስራሕ ማዕሪኡ ወይ ከዓ ልዕሊኡ ክኸውን ኣለዎ። ትሕቲኡ ተኾይኑ ነብስኻ ትፍትሽ ኣለካ እዩ። እወ። እቶም ክሪቲክ ከምኡ እናገበሩ እዮም መፅኦም። እቲ ሓደ ደጉደሎ፣ እቲ ሓደ እንዳመልኦ፣ እንዳበሎ ኣብዚ ደረጃ በጺሑ ኣሎ። ሽዑ እስኻ ነዚ ኩሉ ኣፍሪስካ እንድሕር ናብ ታሕቲ ትምለስ ኮንካሲ፣ ኣደዳ ነቐፍቲ ትኸውን ማለት እዩ። ኣደዳ ነቐፍቲ ትኸውን። ንስኻ ብውልቅኻ ከመይ ዓይነት ግምገማ ኢኻ ትጥቀም? ኣወንታዊ ወይ ኣሉታዊ? ኣነ በይ ገምጊመ ይፈልጥ ወይ? እቶም ሪቪው ትገብሮም መጻሕፍቲ ኸኣ? ሪቪው ዝገብሮም፣ ሪቪው ከዓኒ ኣካል ነቐፌታ እኳ ኣይኮነን ግን። ኣይኮነን ድዩ? ኣይኮነን ግን ኣወንታዊ ግምገማ ወላ ይኣቱን እዩ? ይኣቱ እንድዩ ግን፣ ከምዚ ክሪቲክ ገለ መለ ዘይኮነሲ፣ ኣነ ሕጂ ንሓደ መጽሓፍ ክስታይ እየ ዝሪኦ። እንታይ? እዚ ምስ ተወለደሲ ከምዚ ዝጥመቕ ዘሎ። ህፃን። እወ፣ ዝጥመቕ ዘሎ እዩ። ብቐረባ ናትካ ተመክሮኻ ሼር ክትገብረኒ ኢለ እንዲ? ሕጂ ኣብ ነቐፌታን ኣብኡን ሕጂ ይፈላለ። ዋላ ኣነ ኣረኣእያይ ከምኡ እዩ። ኣብዚ ከመይ? ብዙሓት ሰባት ከምኡ ክስታይ ኣለዎም። ገምጋም ተኾይኑሲ ነቲ መጽሓፍ እወትኡን እቲ ኣሉትኡን ክትገልጾ ኣለካ ኣብቲ ቡክ ረቪው ዝብሉ ኣለዉ። እወ። ኣነ መብዛሕትኡ እዋን ከምኡ ይገብርኒ። እንታይ ትገብር? ፖዚቲቭ ክሪቲክ እየ ዝጥቀም። ነተን ብልጫታት የጉልሐን። እዚ ሕጂ ምስ ህየሳ ድዩ ኣይኮነን? ኣይኮነን። ኣንተ ወይ ምሽ ኣወንታዊ ህየሳ ዝበሃል ምግምጋም ኣሎ ኢልካኒ? እወ ኣሎ። ኩሉ ይጉሕቕ ኣነ ንረቪው እየ፣ ክሪቲክ ኣይኮነን ዝብሎ ዘለኹ እምበር፣ ፖዚቲቭ ክሪቲክ፣ ክሪቲክ እዩ። ኦኬ፣ ስለዚ ረቪው ናትካ። ሕጂ እዚ ረቪው ንብሎ ዘለና ግን ሲ፣ ኔጋቲቭ ክሪቲክ ኣብ ረቪው እንተዘይኣተወ እየ ዝመርጽ ኣነ፣ ብውልቀ እየ ዝብል ዘለኹ። ተረዲእካ። እንተዘይኣተወ፣ ምኽንያቱ ኣብኡ ዝመጽእ ሲ ኣንባቢ ገለ ገለ ኣይኮነን። መብዛሕትኦም ሲ ኣዝማዶም እዮም ዝመጹ ኣብቲ መመረቕታ። ሕጂ እዚ እቲ ፍርያት ከዓኒ ሓደ ስነ ጥበባዊ ስራሕ ተፈጢሩ ኣሎ እሞኒ ንዑ ወደይ ሰዓሙለይ እዩ። ሕጂ ኡ መጺኻስ ዝወድኻ ክንደይ ትኸፍእ ሕማቕ ቆልዓ ወሊድካ ገለ መለ ክትብሎስ ኣይግባእን እዩ። ኣይግባእን። ሞራል እዩ እምበር እንድሕር ክብል ኢልካ ትብል ትኽእል ኢኻ። እወ። ኣብ ካልኣይ ሕታም ከምዚ እንተገበርካዮ ይሓይሽ እዩ ክትብሎ ትኽእል ኢኻ። እወ። ንህዝቢ ምስ ፈነዎ ኣብ ዕዳጋ ምስ መጸ ግን፣ ሽዑ ሓመድ ፋጮ ክተስትዮ ትኽእል ኢኻ። ትኽእል ኢኻ። ሓደ ግዜ ከም ኣዶ ርእየ ነይረ ናይ መጽሓፍ ግምገማ ድገበርኩማ። ብኣወንታውን ብኣሉታውን መንገዳ ጌርኩም ስገምጊምኩማ። ልክዕ ከምዚ ናይ ፊልምታት ህየሳታት ዘሎ። ንዓ ኣነ እታ መጽሓፍ እውን ከምኡ ብፖዚቲቭ መንገዲ ሃይስኩማ ነይርኩም። ሕጂ ፈትየያ እታ ኣንግል ኣነ። ግን ንዓ ብፖዚቲቭ ጥራይ ኣይኮነ፣ ብክልቲኡ። ብክልቲኡ እወ። ኢኹም ገምጊምኩማ። እወ፣ ልዕሊ ዓመት ገይራ እንድያ ኣብ ዕዳጋ። ሕጂ ነቲ ዋና ፈትየያ ኣነ። ኣፍቂድናዮ። ኣፍቂድኩሞ። ነቕፈካ ኢና ተዳሎ ኢልናዮ። ማለት? ፍቓደኛ ዲኻ ነዛ መጽሓፍካ ሲ ክንህይሳ ኢና ኢልናዮ። ስለዚ ፍቓድ እውን ትሓትት ኢኻ ክትህይስ ከለኻ? ግድን ኣይኮነን። ሕጂ ከም ኣነ እኮ ኢለ ሓደ ስነ ጥበባዊ ስራሕ ንህዝቢ ተፈኒኻዮ ኣይናትካን እዩ። ካብኡ እኒኦ ግን ኣይናትካን። እቲ ሰብ እቲ ናቱ ደረጃ የሰክፈካ እንድዩ፣ ንትሕትና ኢልካ ትሓቶ። ሕራይ እንድሕር ኢሉ ኣይደልን እየ ተኢሉ ክትገድፋ ትኽእል ኢኻ። ትገድፋ። ሕጂ እዚ ውልቃዊ ተበገሶ ናትካ እዩ። ሕራይ ኣነ ጽቡቕ ደስ ይብለኒ ኢሉ እወ። ሽዑ እቲኣ መጽሓፍ ሃይስናያ ማለት እዩ። እወ። ናታ ብልጫታት፣ ናታ ድኻማት፣ ድሓር ከማን ተሓጒሱ እቲ ሰብ። እያ እንዴታ መደብ ሕጂ፣ ሓደ ኣፍቂድኩም ከምኡ ምግባርኩም ተሓጒሰ ኣለኹ፣ እንዶ ፈትየ ኣለኹ። ፕላስ ግን እንታይ እሞ ነይራ ርእሳ እታ መጽሓፍ? ዝክራ እየ። ዲሎም እያ ትብል። ዲሎም እያ ትብል። ብመን እያ ተጻሒፋ? ቢንያም ገብረኪዳን እዩ ዝበሃል። ኦኬ። ከምኣ ጌርኩም ነይርኩም ናይ መጽሓፍ ህየሳ? እወ፣ ጌርና። ግምገማ? እወ። ፖዚቲቭን ኔጌቲቭን ነገር ዋላ ንሱ እውን እዩ እቲ ሓሳብ ኣምጺእዎ። ኖ? መጽሓፈይ ሲ ሃይሱለይ ኢሉ። እወ። እወ፣ ግን ክንህይሶ ተኾይንና ሲ ቅሩብ ዲኻ ዘለኻ ኢለዮ ማለት እዩ። ፍሉይ ተበግሶ ኸኣ። እወ፣ ምስ ኣንበብኩ ንሱ ከምኡ ምባሉ ንስኹም ከኣ ምፍቃድኩም። እወ ኢሉ ብጽቡቕ መንፈስ ተቐቢልዎ። ዓቢ ትምህርቲ። መምህር እዩ እቲ ወዲ። እወ። ከምኡ ጌርና፣ ዋላ እቲ ስእላ ስለ ዘይመጸ ሽዑ ግን እወ። ቁሩብ ቅር ኢሉኒ ነይሩ። እወ። ተተረኺባስ ገለ ግብር ተቢልኩማ። ሕጂ ፖዚቲቭን ኔጌቲቭን እንዳምጻኻ ናይ መጽሓፍ፣ ሕጂ ሰብ ናይ ፊልምታት፣ ናይ ደርፊ፣ ናይ ክሊፓት፣ ናይ ገለ ለሚድዎ እዩ። ናይ መጽሓፍ ግምገማ ወይ ህየሳ ከኣኒ እሳ ፈትየያ ኣነ ብጣዕሚ እታ ኩርናዕ ንሳሲ ሞራ ደስ ኢላትኒ ምስ ሰማዕክዋ ነይረ ሽዑ ማለት እዩ። እወ። ሕጂ ከመይ ኢኹም ጌርኩም ኣቢልኩሞ? ከመይ ነይሩ ናይ ህዝቢ ተቐባልነት? እወ። ጽቡቕ ነይሩ ይብሉ እቶም ኣብኡ ዝከታተሉ። እወ። ኣነ እኮ ብዙሕ ኣሽሙ ኣይገብርን እየ ኮይነ። ጽቡቓን ኔጌቲቭ ነገራታን። እወ፣ እቲ ሰብሲ ደስ ይብል። ንሕና ከምኡ ኢና ጌርና። እቲ እወታውን እቲ ኣሉታውን ጌርና ክኸውን ዝነበሮን ክኸውን ዘይነበሮን ነገራት፣ እወ። በቲ ስነ ጥበባዊ ብቕዓት ርኢናዮ ማለት እዩ። በቲ ናይ ታይም ክሮኖሎጂ እውን ኣብኡ ይረአ እንድዩ። እወ። ከመይ ጌርካ ተስግሮ ንሓደ ሰብ፣ ናብ ገለ ተኺዶ። እወ። እቲ ናይ ኣብዚ ኾንካ ብዛዕባ ኣብ ስደት ዘሎ ነገራት ከመይ ኢልካ ትዛረቦ፣ እንታይ መጽናዕቲ ኣለካ፣ እቲ ዝገበርካዮ ከዓ ክውንነታዊ ድዩ? ሕጂ ደገ ከይዱ ገለ መለ ኣብ መጨረሻ ሕማቕ ኮይኑ፣ ሕማቕ መደምደምታ ዘለዎ ነቲ ደገ ዝኸደ እያ እታ ዛንታ። ግን ሎጂካል ዝኾነ እንታይ ስነ መጎታዊ ምትእስሳር ዘይነበሮ ነይሩ። ንዑ ተዛሪብናሉ ማለት እዩ። ሓንቲ ወይ ጥቕስ ዘበልክያ ነይራ፣ ናይ ፊልም ገለ ዝበልክያ፣ ናይ ፊልም ገለ። ኣነ ሕጂ እዚ እቲ ናይ መፅሓፍ ትገብሮ ህየሳ ዝቐለለ ኮይኑ ስምዓኒ። ምክንያቱ ንስኻ ብቐጥታ ምስቲ ክስታይ ይርክብካ፣ ምስቲ መፅሓፍ፣ ምስቲ ፅሑፍ፣ ምስቲ ዛንታን ምስቲ ፀሓፊኡን። ኣብ ፊልም ግን ፍልይ ይብል እዩ። ሓደ ክሪቲክ ንፊልም ንበይኑ ኣይነቕፎን እዩ። ምክንያቱ እቲ ፊልም ብዙሕ ነገር ሒዙ ኣሎ። ብዙሕ ነገር፣ ካሜራ ሒዙ ኣሎ፣ ገለ መለ ኢፌክትታት ሒዙ ኣሎ፣ ስቶሪ ሒዙ ኣሎ፣ ካራክተር ሒዙ ኣሎ፣ ታይም ኣሎ፣ ሴቲንግ ኣሎ፣ ኩሉ ነገር ኣሎ። ሕጂ እቲ ሓደ ሰብ በቲ ፕሮፌሽን ክሪኦ ከሎ ናይ ካሜራ ኣንግል ክፈልጥ ክኽእል ኣለዎ፣ እቲ ክሪቲክ ማለት እዩ። ሓደ በይኑ ተኮይኑ ነታ ፊልም ዋላ ኣብዚ ናይ ኦስካር በብናቱ እዩ ዝረአ። ፒክቸር ከመይ ይረአ፣ ዳይሬክቲንግ ከመይ ይረአ፣ ኣወሳስኣ ከመይ ይረአ፣ ነናቶም እዮም ክሪቲክ ዝገብርዎ፣ ከም ዋላ ክመዝንዎ ከለዉ። ሕጂ እቲ ዝያዳ ናይ ካሜራ ዝፈልጥ፣ መዓስ ኢኻ ኣብ ፊልም ክሎዝ ኣፕ ትሕዞ፣ ኤክስትሪም ክሎዝ ኣፕ መዓስ ትሕዞ፣ ብላዕሊ መዓስ ትስእል፣ ብላዕሊ መዓስ ትስእል፣ ብታሕቲ እቶም ኣንግላት ከመይ ትጥቀመሎም፣ ገለ መለ ዝብሉ ሲ እቲ ክኢላ ናይቲ ሞያ እዩ ክዛረበሉ ዘለዎ። ሕጂ ከም ቫራይቲ ዝመስሎም ሰባት ኣለዉ። ናይ እዚ ክሎዝ ኣፕ፣ ኤክስትሪም ክሎዝ ኣፕ፣ ጀነራል ሾት፣ ጀነራል ሾት ስለ ዝፀንሐ ሲ ፅንሕ ኢልካ ክሎዝ ኣፕ ትሕዙስ ከም ቅያር ገይሮም ኣብ ፊልምታት። ሕጂ ከምኡ ተመፅዩ በዚ ፕሮፌሽን ኢኻ ክትነቕፎ ዘለካ፣ ከመይ ክኸውን ከም ዘለዎ፣ እንታይ ክትብል ደሊኻ ኤክስትሪም ክሎዝ ኣፕ ሒዝካዮ ዘለኻ፣ ነታ ምንቅስቃስ ንምንታይ ደሊኻዮ ኣለኻ፣ ንምንታይ ኣጉሊሕካዮ ኣለኻ ሲ ናቱ ሳይንስ ኣለዎ። ሕጂ ፊልም ካብዚ ሓደ ሰብ ዝነቕፎ ናይ መፅሓፍ ይኹን ናይ ካልእ ፍልይ የብሎ እዩ። እሱ ሕጂ ፍልይ ዝበለ ክሪቲሲዝም የድልዮ ማለት እዩ። ርእቶ ዶ ንበሎ? ርእቶ። እቲ ናይ ደርፊ ብርግፅ ህየሳ እዩ። እቲ ናይ ፊልም ርእቶ ምውሃብ ንበሎ። ምክንያቱ ኣብ ብርሃን ኣብ ድምፂ ገለ ኣትየ ብደቂቕ ክዛረበሉ ኣይክእልን። ኣብ ግጥሚ ብደቂቕ ክዛረብ ይኽእል እየ፣ ቃል ብቓል። ኣብ ፊልም ከምኡ ክዛረብ ስለ ዘይክእል ርእቶ ምሃብ ንበሎ። ስለዚ ኩሉ ዓውዲ ኣለዎ ሃየስቲ። ኣለዉ። ሲኔማቶግራፊ። እዚ ሓደ ሰብ መፂኡ ንሓንቲ ፊልም ዝነቅፍን ዝንእድን ግን በቲ ንዕኡ ዝርድኦ። ዝርድኦ፣ ከምቲ ዓንተወይ ዝበልናዮ እቲ ኦዲየንስ ሪስፖንስ ክሪቲሲዝም እዩ ዝበሃል። ብናቱ እዩ ዝገብር። ፕሮፌሽናል ኣይንብሎን ኢና ንዑ። ኦኬ። እምበር ኣብ ኩሉ ዓውድታት ኣለዉ ሃየስቲ። ማለት ናይ ሲኔማቶግራፈራት ሃየስቲ ኣለዉ፣ ናይ ኤዲተራት ሃየስቲ ኣለዉ። ነናቶም ርእሱ ዝኸኣለ ዓውዲ ማለት እዩ። ስለዚ ነዚ ኩሉ ዝርዳእ ከዓ ክኸውን ኣለዎ። ወይ ነዚ ኩሉ እዚ ፈሊጥዎ ክመፅእ ክኽእል ኣለዎ፣ ወይ ከዓ ክትንክፎ የብሉን። ወይ ድማ እቲ ናቱ ክሪቲሲዝም ውልቃዊ ኦዲየንስ ሪስፖንስ እዩ። ኦዲየንስ ሪስፖንስ። ፕሮፌሽናል ኢልናስ ክገብሮ ኣይንኽእልን ኢና። ይኸብድ እዩ። ምክንያቱ ከምዚ ክትብሎ ፀናሕካ፣ ንኣብነት ሕጂ ናይ ተስፋ ምቁራፅ ስምዒት ንምርኣይ ኢኻ ብላዕሊ ከምዚ፣ እወ፣ እዚ ኢግል ኣይ ጌርካ ብላዕሊ ዝሰኣል ሕጂ ተስፋ ቆርፅ ናይ ዘሎ ሞመንት እዩ። እወ፣ ላይክ ቫራይቲ ጥራይ ክትጥቀመሉስ ኣይትኽእልን ኢኻ ወይ ቅያር። ሕጂ ንሱታት ዝፈልጥ ሰብ፣ ከለር ዝፈልጥ፣ እቲ ከለር ትርጉሙ ዝፈልጦ፣ ኩሉ ነገር ኣብ ግምት ኣትዩ እዩ። ዛንታ ብዛንታ ፀሓፍቲ ኩሉ ነገር ኣብ ግምት ኣእቲኻ ወይ ክትህይስ ኣለካ ወይ ሕጂ ንሱ ይኸብድ ማለት እዩ። እቲ ናይ ፊልም ሲ የኽብዶ እዩ እቶም እዚ ናይ ደርፊ ናይ ክሊፓት ነገራትካ ዋላ ንሱ ዋላ ንሱ ምስ እዩ ዝፅብፀብ። ምክንያቱ ብዙሓት ሞያታት ስለ ዘካትታ ውሽጢ ስእሊ እንኮላይ ስለ ዘለዎ። ወይ ድማ እስኻ እንታይ ትገብር፣ ዛንታ ጥራይ ክትነቅፍ ትኽእል እያ። ብውልቅኻ። እወ፣ በታ ትኽእል። ዋላ ኣብታ ፊልም ሲ ዛንታ ጥራይ ወሲድካ፣ ዛንታን ካራክተራይዜሽን ስእሊ ገለመለታት ከይበልካ ዛንታ ጥራይ እንድሕር ጌርካዮ እዚ ደሓን የብለካ እዩ። ንኩሉ ፕሮፌሽን ሲ ልዕሊ እቲ ሰኣላይ ልዕሊ እቲ ኤዲተር ክትፈልጦ ስለ ዘይትኽእል ማለት እዩ። ኦኬ፣ ግን እዚ ኩሉ ነገራት እንዳተንከፍካ ዝለዓል ህየሳ ግን ኣሎ። ሓንቲ ዛንታ ጥራይ ሒዞም ዝህይሱ የለውን ስጋብ ሕጂ ኣይተዓዘብኩን ኣብ ናይ ሃገር። እወ፣ ግን ከምኡ ንኩሉ ተኾነ ትንክፍ ትንክፍ ምሸ ጽቡቕ ይመጽእ። ምንታይ እዮም ከዓ ዝመዝንዎ? በቲ ግንዛበ። ንኣብነት ሕጂ ነዊሕ ዓመታት እንድሕር ደኣ ኦዲየንስ ወይ ተዓዛቢ ኮይንካ ጸኒሕካ ናትካ ግንዛበ ኣለካ እዮም ድብሉ እቶም ሃየስቲ። ከም ዝተዓዘብክዎ እቲ ናቶም ስነ ሓሳብ ሲ እኹል ዝኾነ ተመክሮን ግንዛበን ኣለካ ብምስማዕ ብምርኣይ ጥራይ ዘጥረኻዮ ግድን ኣይኮነካን ከተፍሪ። ኣንተ ወይ ሕጂ ፕሮፌሽናሊ ግድን ኣይኮንካን ክትጽሕፍ ኢኻ ኢልካኒ። ርእሱ ዝኸኣለ ዓውዲ ሞያ ስለ ዝኾነ። ኣብዚ ግን ከመይ ዓይነት ፕሪንስፕል ኣሎ? ኣነስ ዕድመይ ሙሉእ ፊልም ርኤ፣ ዕድመይ ሙሉእ መፅሓፍ ኣንቢበ ክንብል ንኽእል፣ ብዙሕ ነገራት እንድሕር ደኣ ኢሉ ሓደ ሰብ እኹል ግንዛበ ኣለኒ፣ ሓደ ስነ ጥበባዊ ስራሕ ከምዝን ከምትን ንኽብሎ። ስለዚ ብከምዚ መንገዲ ከምዚ ሕምቀት ኣለዎ፣ ከምዚ መንገዲ ከምዚ ፌለር ኣለዎ እናበሉ እዮም ዝህይሱ። ብናቶም ውልቃዊ ግንዛበ። እወ፣ ከምኣ ተኾይና እዛ ኦዲየንስ ሪስፖንስ እያ ትኾን። ሕጂ እውን ከምኣ ተኾይና ፕሮፌሽናል ኣይኮነትን፣ ፕሮፌሽናል ኣይኮነትን። ምክንያቱ ብሉፅ ስራሓት እንዳረኣኻ እንዳረኣኻ ስለ ዝመፃኻ ሬላቲቭሊ ኢኻ ትነቅፍ። እዚኣ ሲ ኣይመሰጠትንን ገለ መለ ኢኻ ትብል እምበር እንታይ ኮይና እያ ዘይመሰጠትካ ሲ እዚ ዲቴይል ኣትኻ ኣይትገብረሉን ኢኻ። ሕጂ እዞም ከምኡ ከማን ምምእዛን የድልዮም እዩ ኣሎ። ሕጂ ብዙሕ መፅሓፍቲ ዘንበቡ ግን እቲ ከመይ ተሰሪሑ ኣሎ እቲ ስራሕ፣ እቲ ስነ ጥበባዊ ስራሕ ሲ ብየናይ እዩ ተሰሪሑ ዘሎ ገለ መለ ኢሎም ተመራሚሮም እዮም ክነቕፎ ዝግባእ እምበር ወዲ ክስቶ ዝገበራስ ካብኣስ እዚኣ ሓሚቓ ገለ መለ ኢሎም ድሕር ነቒፎም ወይ ከምኡ ተሓሳስባ እንድሕር ኣሎ ብዙሕ ስለ ዝረኣዩ፣ ብዙሕ ስለ ዝረኣኻ ፕሮፌሽናል ማለት ኣይኮነን። እዚ ግንዛበ ናትካ ናይ ውልቅኻ እቲ ግንዛቤኻ ግን ትገብሮ ትኽእል ኢኻ። ግንዛቤ እኮ የድሊ። ኩሉ እቲ ተመክሮኻ ናትካ ሲ ርኢኻ ክትነቅፍ ከለኻ ናትካ ሪደርስ ንብሎ ዘለና ወይ ከዓ እቲ ኦዲየንስ ንብሎ ዘለና ናቱ ሪስፖንስ እዩ፣ ናቱ ግብረ መልሲ እዩ ዝኸውን ዘሎ። ኣንዳዕዲዕኻ ኣፍካ ክሳይካ ደረትካ ነፊሕኻ ትዛረበሉ ግን ኣይኮነን። ምክንያቱ ፕሮፌሽናሊ ኣይመፃኻን ማለት እዩ። ግድን ከዓ ኣይኮነን ፕሮፌሽን ክኸውን ከም ዝንበልክዮ። እንድሕር ፅቡቅ ግንዛበ ኣለካ ኮይኑ ፊልም እንታይ ከም ዝመስል እናፈለጥካ እንድሕር መፂኻ ድሓር ገለ ነገር ክትዛረብ ትኽእል ኢኻ። ግን ስለምንታይ እዩ ብየናይ ኣንግሊ ስኢልዎ ዘሎ፣ እንታይ ኮይኑ እዩ ብላዕሊ ስኢልዎ ገለ መለ ግን ሪዝን ኣውት ክትገብሮ ይትኽእልን ኢኻ። ድሕር ክኢልካዮ ደኣ ወላ ሓደ ፀገም የብሉን። ሕጂ ከምኡ ኢና ንብል ዘለና ኣብቲ ፊልምን ኣብቲ ካልእን። እንታይ የድልየና ሕጂ ሰርቲፋይድ ዝኾኑ ፕሮፌሽናላት ሃየስቲ ንክመፁ የገድሰና ኢልና ዓንተ ወይ ስነ ጥበብ ናይ ሃገርና ዋላ እውን ዝኾነ ስነ ጥበባዊ ፍርያት ህየሳ ተደለ ወይ ገማ ተደለ ይዓኒ እዩ ፕሮፌሽናል። ኣቐዲምና ዝበልናያ ሲ ዋላ ፕሮፌሽናሊ ዝተመረቐ ገለ ዝኾነ እንተዘይብልካ ሲ ሞስትሊ እኳ ነቲ ሞያ ኣብኡ ጥሒሉ ዝነብር እዩ ፕሮፌሽናል ዝበሃል። እቲ ኣማተር ዝበሃል ከዓኒ ካልእ ስርሑ እንዳሰርሐ ሲ ነቲ ስነ ጥበብ ካልእ እግረ መንገዱ ዝኸዶ ማለት እዩ። ሕጂ ዝያዳ እቲ ብሉፅ ስራሕ ዝሰርሐ ሓደ ካብቶም ሊቃውንትስ ከምኡ ብል እዩ፣ ነቲ ብሉፅ ስራሕ እንዳንበበ እንዳፈለጠ ዝመፀ ሲ እሱ እዩ ክነቅፍ ዘለዎ እዩ ዝብሎ። ዋላ ፕሮፌሽናል ኣይኹን ይብሎ እዩ፣ ነቲ የፍርሶ እዩ ነቲ ሕግታት። ጥራይ እንታይ ክትከውን ዘለዋ ብድንቁርና ክኸውን የብሉ። ብስምዒት። ብስምዒት ብድንቁርና ብገለ ብዘይ ፍልጠት ማለት እዩ። ብዘይ ፍልጠት። ዋላ ኢኖሰንት ኮንካ ክትዛረብ ትኽእል እንዲኻ ግን ኩሉ ግዜ ሲ እቲ ሰብ ከፍርሓካ ክኽእል ኣለዎ። እቲ ዝሰምዓካ ዘሎ ሲ ኦዲየንስ የመን እዩ። እወ እሱ ብዙሕ ሰብ እዩ። ሚልዮን እንተኮይኑ ክንደይ ክትበልኪ 4 ሚልዮን ይረአየካ ኣሎ። ክልተ እዝኒ ክልተ ዓይኒ ስለ ዘለዎ ሲ። እወ ሕጂ ንሕና ሰብ ክመሃር እንከሎ እንታይ እዩ ዝብል ሓደ ስነ ጥበባዊ ስራሕ ንህዝቢ ክትፍኑ ከለኻ ሓደ ዝንገር ዛንታ ኣለኒ እሞ ስምዓኒ እዩ። እንድሕር ዝንገር ዛንታ ዘይብልካ ወይ ቅድሚ ሕጂ ዝተሰምዐ ዛንታ ተኮይኑ እዚ ሞራል ሲ ቅቡል ኣይኮነን ነቲ ሰብ ከተድክሞ። ሞራል የብሉን። እወ እስኻ ግን በጃኻ ስምዓኒ ኢልካ ሙሉእ ዓለም ናብ እዝኒ ወይ ናብ ዓይኒ ተቐይሩ ከም ዘሎ ትሓስብ ኣለካ። እወ ሓሲብካ ኢኻ ትሰርሕ ዘለካ። ብድሕሪኡ ክላእ እዚ ከዓ እንድሕር ዝብለካ ከሎስ ነቲ ናትካ ድንቁርና ስኒ መወዓውዒ ትገብረሉ ኣለኻ እዩ ዝበሃል። ዋላ እውን ሰነድ ይኮን ዝመፅእ ወለዶ ከም መወከሲ እዮም ክጥቀምሉ። በቲ ዘለኻዮ ዓውድስ ክጥቀቀሉ ኣለካ። እዚ ናይ ፊክሽን ነገራት ወይ ፋንታሲ ዝበሃል ነገራት ከ? ኣነ ሕጂ እዚኣ ናፅነት ኣለኒ ከም ድሌተይ ይርዳእ እያ። ብደስ ዝበለትኒ ሚንስ ከዓ ይተርጉማ። ድብላ ዓይነት ኣተሓሳስባ ናይ ስነ ጥበብ ከ ኣሎ። ፊክሽን ዝኾኑ ዓይነት ሓሳባት ከምኡ ይዕዘብ ኣነ የጋጥመኒ እዩ። ከመይ ከመይ? ፊክሽን ልብ ወለዳዊ ሕጂ ከምኡ ትሓስብ ንስኻ። ኣብ መፅሓፍቲ ሕጂ ብዙሕ ናፅነት ኣሎ ኮይኑ ስማዓኒ ካብ ኣብ ፊልምታትን ክስታያትን ኣብ ደርፍታትን። ከመይ ተበልካኒ ኣብ ፊክሽን ዝበሃል ዓውዲ እቲ ኦፍ ኮርስ ናይ እቲ መፅሓፍ ዋላ ይድርተካ እንድዩ። ናብቲ ፊክሽን ዝበሃል ዓውዲ ኣቲኻ መዓት ፋንታዚ ክትረክብ ትኽእል ኢኻ። ኣብ ኩሉ ዋላ ኣብ ፅሑፍ። ኣብ ፅሑፍ ኣብ መፅሓፍቲ ኣብ ፊልም ክቕየር እንከሎ ግን ቁሩብ ተኣማንነት እንድሕር ደኣ ጎዲልዎ ክስታይ ትኸውን ኢኻ። ስፔሻሊ ከዓ ኣብ ሃገርና እንደ ደብሎ ዘለኹ እምበር ኣብቲ ናይ ዌስተርን ካንትሪስ ተለሚዱ እዩ እዚ ፊክሽን ዝኾነ ፋንታዚ ዝኾነ ፊልምታት ወይ ሳይንስ ፊክሽን ዝበሃል ዓይነት ፊልምታት። ኣብ ዓድና ግን ተቐባልነት ድዩ ደይብሉ ኮይኑ ወይ እውን ገለ ሕጂ ናፅነት ኣለዎ ዶ እቲ ስነ ጥበበኛ? ክሰርሕ ድላይ ዶ? እወ። ከምኡ ክብለካ ከሎ ኸ? ሕጂ ንኣብነት ፋንታዝያ ዝበሃል ፊክሽን ኣሎ፣ ርእሱ ዝኸኣለ ማለት እዩ። ናይ ፋንታዚ ከም ዓውዲ ሓደ ሞያ እዩ። እዚ ፋንታዚ ዝኾነ ሰብ ካብዚ ነፊሩ ንጊንዳዕ ከይድ፣ ካብ ጊንዳዕ ነፊሩ ገለመለ ከተንፍሮ ትኽእል ኢኻ በቲ ኣገባቡ። ዝጽላእ ዘሎ እቲ ፋንታዚ ምስ ሪያሊዝም ምሕዋስ፣ እቲ ናቹራሊዝም ምስ ሱፐርናቹራል ምሕዋስ ገለመለ እዩ። ብኣፍልጦ ተኾይኑ ጸገም ኣይፍጠርን እዩ። ዋላ ፊልም ግበሮ፣ ዋላ መጽሓፍ ግበሮ፣ ብዘእምን ነገራት ጌርካ እንድሕር ኣምጺኻዮ ይኸውን እዩ። በቲ ዓሌቱ። ሕጂ እዞም ሞር ፕሮፌሽናል ዝኾኑ ፕሮፌሰራት ኣብዚ መጺኦም ክዛረቡና ከለዉ፣ ንኣብነት ክልተ ኣብነት ከምጽእ፣ ናይ ሓደ ግዜስ ገንዘብ እየ ዝምርዖ ዝብል ናይ ዓንቂ መጽሓፍ ተመሪቓ። ሽዑ ኣማኑኤል በርሀ ኸዓ ነቒፍዋ። ሕጂ እሱ ኣብቲ ነቐፌታ እንታይ እዩ ዝብላ? ኩላሲ እታ መጽሓፍ ብዛዕባ ፍቕሪ ኮይና፣ ፍቕሪ በዚሕዋ ዝዓይነቱ እዩ እቲ ነቐፌታ ነይሩ። እቲ ኸዓ መሊሱ፣ ናተይ መጽሓፍ ፍቕሪ ኣይበዝሓን፣ ከምዚ እውን ኣለዋ ገለ ተባሂሎም ተመላሊሶም። ሕጂ ፕሮፌሽናል ክትሪኦ ከለኻ ዓሌት ናይቲ ግጥሚ ኣብ ሓደ መጽሓፍ ሞር ናይ ፍቕሪ ተኾይኑ ሮማንቲክ እዩ ዝያዳ መጽሓፍ ዝበሃል። ከመይ? ጉዳያት ኣይተሓዋውስን ኢኻ። ኣነ ሕጂ ሓደ ፕሮፌሰር እዩ ኣብዚ መጺኦም እዮም ካብ ሊድስ ዩኒቨርሲቲ። እንታይ ጽሒፍካ ኢልንስ፣ ከምዚ መጽሓፍ ጽሒፈ ናይ ግጥሚ ገለመለ ኢልዮ። ብዛዕባ እንታይ ኢልኒ። እሞ ዝተፈላለየ ካይንድስ እዮም እንታይ ኢልዮ። ግጥሚ እኮ እየ ዝብለካ ዘለኹ። እኩብ ግጥምታት እዎ ኮሌክሽን። ግን ብዛዕባ እንታይ እዩ? ኢንስፓይሬሽናል ድዩ? ላቭ ድዩ? ምስ መን እዩ ዝጽብጸብ ዓይነት? ዲቴክቲቭ ድዩ? ናቹራሊዝም ድዩ? ገለ ኢልኒ። ኩሉ እዩ ኢለዮ። ኩሉ ዝበሃል የለን ኢልኒ። ኩሉ ኣይግበርን እዩ። ከመይ? ኣብ ሓደ ዲሻ። ስፐሲፊክ ክገብረልካ ግድን? እወ፣ ከምኡ ኢሉ። ዝያዳ ክስታይ ይኹን። እዚ ሲ ናይ ኢንስፓይሬሽናል፣ ናይ ሞቲቬሽን እዩ ኢልካ ሓደ መጽሓፍ ክትገብር ጽቡቕ ኢሉ። ንሕና ሕጂ እንታይ ኢና ንገብር? ናይ ገድሊ፣ ናይ መስዋእቲ፣ ናይ ፍቕሪ፣ ናይ ማሕበራዊ ህይወት ኩሉ ኣብ ሓደ ጌርና ኢና መጽሓፍ ጌርና። ነጣምሮ፣ እወ። ግን እዚ ፕሮፌሽናል ክረአ ከሎ ጉጉይ እዩ። እቲኦም ግን እንታይ ተኻቲዖም? ስለምንታይ ጉጉይ ዘይኮነ ተኻቲዖም? እቲ ክስታይ ኢልዎ። እቲ ኸዓ ብዘይ ኣፍልጦ፣ ክልቲኦም ብዘይ ኣፍልጦ ተዛሪቦም ማለት እዩ። እወ፣ ተረዲኤካ። እዚኦም ተረዲኣትካ እቲ ሓሳብ? ተረዲኤካ፣ እወ። እወ። ናቹራል ዝኾነ ግጥምታት እዩ እዚ ተባሂሉ፣ ድሓር መዓልቲ ኸዓ በቶም ናቹራል ዝበሃሉ ግጥምታት እዩ ዝምዘን። ክምዘን ከሎ። በታ ናቱ መምዘኒት። እንተ ደኣ ዝተፈላለየ ጌርካዮ ዘይግበር ነገር ኣይኮነን፣ ክትገብሮ ትኽእል ኢኻ። እወ። ግን ዝያዳ ፕሮፌሽን ዘብሎሲ ሓደ ዛዕባ ዝሓዘ ሓደ ጉዳይ እንተ ደኣ ኣምጺኻ እዩ ዝብል ነይሩ እቲ ክስታያትና። እቲ ጸገም ግን ሪያሊቲ ምስ ፋንታዚ ምሕዋስ በበይኑ። እወ፣ በበይኑ እዩ። እወ፣ ዋላ ሕጂ እቲ ክሪቲክ ከዓኒ ብዛዕባ ሪያሊዝም ጸኒሑ ናብቲ ክኸይድ ከሎ ስለ ዘሸግሮ፣ እወ። ሕንፍሽፍሽ ይፍጠር። ኣብዚ ንባዕሉ እውን እንቀፍ እዩ ሽዑ። እወ፣ ክትከውን ዘለዋሲ በቲ ዓሌቱ ክጸሓፍ ኣለዎ እዩ። ቀንዲ። እወ፣ ወይ ከዓኒ ነቶም ዓሌታት ጽቡቕ ጌርካ ፈሊጥካ ናትካ ዓሌት ክትፈጥር ከኣ ትኽእል ኢኻ። ኦኬ። ሕጂ እቲ ኣርት ዝበሃል ከምኡ እዩ። ሕጊ ኣለዎ ድዩ ሕጊ የብሉን ዝብሎ፣ ነቶም ሕግታት ክትፈልጦም ኣለካ እዩ እቲ ሕጊ። ሕግታት ኣለዉ፣ ክትፈልጦም ኣለካ። ክትሰብሮም ግን ትኽእል ኢኻ። ከይፈለጥካ ግን ክትሰብሮም የብልካን እዩ። እወ፣ ሰኣን ፍልጠት ከይፈለጥካ ሰሪሕካሲ ድላየይ ክትብል ኣይትኽእልን ኢኻ እዩ። ቅድም ትፈልጦም፣ ሽዑ ተደሊኻ ናትካ ትገብር፣ ካልእ ዘየለ፣ ሽዑ እቲ ናትካ ሕጊ ኸውን። ሕጊ ኸውን። ምኽንያቱ ብብስለት ስለ ትገብሮ ዘለኻ፣ ብዕላማ ስለ ትገብሮ። ብዕላማ ስለ ትገብሮ ኣለኻ ማለት። ዋላ እውን ተሓቲትካ እውን መልሲ ትህበሉ ኢኻ። በቃ። እንድሕር ተሓቲትካ መልሲ ዘይትህበሉ ኾንካ ግን ከይፈለጥካ ኢኻ ጽሒፍካ ዘለኻ። ከይፈለጥካ ኸዓ ንመን ጽሒፍካ ኣለኻ? ንዓኻ ተትኾንካ ደሓን እዩ። ንህዝቢ እዩ ኸዓ። እወ፣ ንኹሉ እዩ። እዛ ናይ ዓንተወይ ናይ መጽሓፍቲ ምህያስ ምግምጋም መደብኩም ክትቅጽል ድያ? ኣነ ፈትየያ እየ ብጣዕሚ። ድሕሪኣ ከመይ እዩ ደሎ መደባትኩም? ድሕሪ ቀጺልኩምና ክንቅጽላ ኢና። ከም መደብ ግን ኣሎ። እወ፣ ክቕጽል ኣለዎ። ጠጠው ኢላ ኢልና ኣገዳሲ እዩ ኢለ ሓሲበ። ኣገዳሲ እዩ፣ ክህሉ ኣለዎ፣ ክልመድ ኣለዎ። እወ። ሽዑ ፕሮፌሽናል ዝኾነ ወይ ድማ ሞያዊ ዝኾነ ግምገማ ከም ዘሎ፣ ህየሳ ከም ዘሎ እንዳፈለጥኩ እየ ክጽሕፍ ወይ ከብል። ሕራይ እምበኣር ክቡራት ተዓዘብትና፣ ሕጂ ድማ ከምቲ ዓንተወይ ዝበልኩኹም ሓንቲ ካብተን ግጥምታቱ ንዓኹም ትበቅዓ ድበልናያ ሓንቲ ትሕዝቶ ናይ ግጥሚ ኣዳልየልኩም ኣለኹ። ናብኣ ከብለኩም። ፍረ ናጽነት። ውሕጅ ዘይስከሞ ጉንዲ ስቓይ ተሰኪሙ፣ ኤርትራ ዝስማ ዝሰርሓ ዓለሙ፣ በቲ ጉንዲ ነቲ ውሕጅ ጋሪዱ፣ ናጽነት ኣግሂዱ፣ ለምለም ዘንጸፈላ ዓዱ። ንሓጣዊን ብረት ተተኳሲ፣ ንባህርን ተፈጥሮን በንቂሩ መፍረሲ፣ ትማሊ ዝነበረ መቃለሲ፣ ጸጊኑን ወጊኑን ንሓጺነ መጺን፣ ናብ ጽግኢ ዘበሎ ናብ ራሕሲ፣ ናብ ለዓት ዘበሎ ንልምዓት ቀላሲ፣ ብትራክተር ገይሩ ተረተር ሓራሲ፣ ወሓይዝ ገዲቡ ዘውሓሰ ፈሳሲ፣ ማይ ወ ማይ ዝፈውሲ። እዚ ህዝቢ ምስ ትልሚ ዝዳፋእ፣ ድፋእ ድንኩል ብቐደሙ ኣብ ተንኮል ዘይሕባእ፣ በላዕ ናቱ በዓል መትከል ናይቲ መዓት ውጻእ። ባህሪኡ ኮይንዎ ነቲ ደም ዝኸፈለሉ ጉልቱን መሬቱን፣ ነቓዕ ኣይገድፍን ንፋስ ኣየእቱን፣ መሬቱ ኾስኪሱ ዕምባባ ዝኸድን፣ ጸብእ እንተበዝሐ ቆሪሩ ይክርድድን። ዝኣገሙ ክዕምብቡ፣ ዝጠውለጉ ክቋቐቡ፣ ጽናሕ ኢሉ ንድቃስ ዕረፍቲ ዝምንን፣ ናብቲ ሰጣሕ ጸላም ማዒንቱ ዘይከድን። ሕጂ ስነ ጥበባውያን ፍርያት ኣለዉ፣ ልክዕ ከምዞም ፊልምታት፣ ደርፍታት፣ ብዙሓት ነገራት፣ ድራማታት፣ መጽሓፍቲ ንባዕሎም ክንጠቕሶም ጸኒሕና። መደባት እውን ህየስ ኢልና ዓንተወይ። ብሓሳባት ኳሊቲ ኢና ክንምዝኑ መስለኒ ነቲ መደባት ሓቂ። ንትርጉም መጽሓፍቲ ከ ኣለዉ፣ ናይ ትርጉም መጽሓፍቲ ኣለዉ፣ ናይ ትርጉም ኣኒሜሽን ፊልምታት ኣለዉ፣ ኣዝዮም ብዙሓት ናይ ትርጉም ፍርያት ከ ኣለዉ። ገለ ክፋል ናይቶም ስነ ጥበባውያን ፍርያት እዮም እዚኦም ከ። እዚኦም ከ ይህየሱ ዶ? ብኸመይ መንገዲ ትህይሶም? እዞም ዝትርጎሙ ዘለዉ? እወ። ዘይህየስ ነገራት የለን፣ ግን እቲ ሃያሳይ ንክልቲኡ ከንብቦ ኣለዎ። ከመይ? ነቲ ካበየናይ ቋንቋ እዩ ተተርጒሙ ዘሎ፣ እቲ መጽሓፍ ንበሎ እሞ ደሓን ክጥዕመና ምእንቲ። ሕራይ። እቲ መበቆሉ እቲ መጽሓፍ እንግሊዝኛ ተኾይኑ፣ ነታ ናይ እንግሊዝኛ መጽሓፍ ቅድም የንብባ። የንብባ። ደሓር ከኣ እቲ ትርጉም ኣሎ፣ ነቲ ትርጉም ከኣ የንብቦ። ሕጂ እዚ ትርጉም እዚ መጀመርታ ደሓር ክንመጾ ኢና ናቲ ዓይነታት ትርጉም ከማን። እሱ ከማን ናቱ ዓይነታት ከ ኣለዎ። ኣለዎ እቲ ኣተረጓጉማ። እሱ ሓየቡ ወላ ተጀመርና ጽቡቅ እዩ። ማለት ቃል ብቃሉ ምትርጓም ኣሎ። እቲ ምርዓም ዝበሃል ከ ኣሎ። ይፈላለዩ እዮም። ኣዶፕት ትገብሮ፣ እወ፣ ይፈላለዩ እዮም። ሕጂ እንታይ እቲ ርዑም ንብሎ ነቲ ናይቲ መጽሓፍ ሓሳባት ተረዲእኻ ብናትካ ኣገባብ ትጽሕፎ እዩ። ግን ትርጉም እዩ። እቲ ሊትራል ዝበሃል ከኣኒ ከምዚ ንፈልጦ እዩ ማለት እዩ። ቃል ብቃሉ ትትርጉሞ። ሕጂ እቲ ነቓፋይ ዋላ ኣብቶም ኣዳፕት ዝገብሩ ከማን እንታይ ይገብሩ እዮም? ዋላ ነቲ ባህሊ ናይ ምቕያር ኣሎ፣ ኣስማት ናይ ምቕያር ኣሎ። ተርዕሞ ናብ ንዓኻ ከም ዝጥዕም። እወ፣ ንዓኻ ተርዕሞ። ብዙሕ ኣይድገፍን እዩ፣ ግን ከምኡ ኣሎ። ኣብ ጽሬት ቋንቋ ከ ኣሎ። ሕጂ ተርጓማይ ምስ መጸ፣ እቲ ነቲ ቀዳማይ ሶርስ ንዑ ፈትፊትካ ክትፈልጦ ኣለካ። ብድሕሪኡ ነቲ ትርጉም ከተንብቦ ኣለካ። ጉድለት እንድሕር ተራእይካ፣ ኣብቲ ሓሳባት ናይቲ ስራሕ ዘይኮንካ ሕጂ ትነቅፍ። እቲ ተርጓማይሲ ከመይ ተርጒምዋ ነታ መጽሓፍ? ሜላ ኣተረጉማ። እወ፣ ከመይ ተርጒምዋ? ብኸምኡ ዓንቶይ ክሳይ ዘኪረ ከምኡ ዝበልክንሲ ንፍጹም መሃ ዘ ሰክሬት ምስ ተርጎማሲ እቲ ናይ ካሊፎርኒያ ሴቲን ናይ ኣስመራ ገይርዎ። እቶም ካራክተርስ ኣብ ኣስመራ፣ ኣብ ኣስመራ ከም እወ፣ ኣዶፕት ገይሩ። ሕጂ ነቲ መጽሓፍ ኳሊቲ ናቱ ይቕንሶ እዩ። ከመይ? ምክንያቱ ስኒ ኮምፔር ኣይኮነን ኖ። ሕጂ ኣብ ካሊፎርኒያ ዘሎ ዝግለጽ ነገራት ሲ ኣብዚ ምጺኻ ነቶም ካራክተር ክትገብሮም ኣይትኽእልን ኢኻ። ዋላ እቲ ዘረባ ንባዕሉስ ናቱ እዩ። ሕጂ እቲ ክሪቲክ ክነቕፎ ክእል እዩ። ስለምንታይ ከምዚ ትገብር ክብሎ ክእል እዩ። ንስኻ ናቱ መልሲ ይህልዎ ክኸውን። ሕጂ እቲ ይንቀፍ ድዩ ኣይንቀፍን እዩ ዝበሃል ኣብኡ እዩ። እቶም ቋንቋ ሲ ከመይ ጌርካ መሊኽካዮም ኣለኻ? ገሊኦም ከዓኒ ባህሊ ኣለዎም። ሕራይ ክቡራት ተዓዘብትና፣ እዚ ነካይዶ ዘለና ዕላል ፈቲኹሞ ክትህልዉ ተስፋ ይገብር። ሕጂ ድማ ዕረፍቲ ክትኮነና ገለ ካብቲ ግጥምታቱ ወይ ስነ ጥበባዊ ፍርያቱ ናባኹም ከብሎ እየ። ሕጂ እውን ሰናይ ምክትታል። ደይብ እንተዝበሃል ደንደን ኣቦ ሰውራ፣ ሕኾር እንተዝበሃል ተኺሎ መጠራ፣ ቁጸር እንተዝበሃል ደይብ ካምባ ሶይራ፣ ፈትሽ እንተዝበሃል ብድሆ ኤርትራ። ሚስጥር ሰውራ መስተንክራት ኣክብ፣ ደንደን ሕሽክብ፣ መዝሙር ኣርክብ ኣርክብ፣ እምባ ብድሆ ስንክሳር ውስብስብ። ስማዕ እንተ ዝበሃል ኣውያት ጎበዝ ዓዲ፣ ንግዳም ዘይወፅእ ዝቕበር ኣብ ከብዲ። ውሕጅ ጎቦ ውሕጅ ዝዳንደ፣ እንታይ ሒዙ ስደት ከም ዝኸደ። ኩሉ ሙሉ ጥረምረ ምስቲ ቆጽለ መጽሉ፣ ጮማ ስጋ ምስ ስምብር ዙልዝሉ፣ ካብቲ ዓጽሙ ካብቲ ጥማዕ ደሙ ድርሳን እንተዝጸሓፈሉ። እቲ ሓይሉ ምዉት መተስአ ሓቂ ምስ መንዝዐ መስለኒ ንህዝቢ መበረኸ፣ ነቲ ሃጽ ኢሉ በረኻ ዘምለኸ። ብራኺኡ ኸ መን መርከቦ? መን ዝባን ተጋዳላይ ዝባን ጎቦ? ብመስዋእቱ ገይሩ ውሕስነት ዘናዲ፣ ላቄባ ዘይደሊ መራጎዲ። ምእንቲ ሓቂ ኣብ መሬት ሓቓቒ፣ ትንፋሱን ደሙን ጸንቃቒ። ሃገር ዝብል ኪንዮ ገነት ጽድቂ። ተጋደልቲ ህዝቢ ይመስከረሎም እምበር ጉንጓ ኣይጉነፎም፣ በዝሩባ ዝንድዮም ከሓሊፎም። መስክር እስከ ንበሎ፣ መስክር እስከ ርቡዕ ዓድና፣ ጽወዮ መስደመም፣ ምስቲ ውሕጅ ገምገም ዝተጸንበረ ደም። ተዛረብ፣ ተዛረብ ርቡዕ ዓድና፣ ንፈተነ ግጠም፣ መን እዩ ማዕረ ሓጺን ዝበለ ገልጠምጠም፣ እምኒ ሩባ ኮይኑ ብታንኪ ዘይቁርጠም? መን እዩ ተፈቲኑ ዘይዓጀቦ ዓመጽ፣ ኣብቲ ቁስሉ እናተኻዕዎ ረመጽ? ንሱ እዩ ተጋዳላይ ህዝቢ፣ ንሞት ሰዒሩ ጋላቢ፣ ንሕልፈት ኢዱ ዘይወሃቢ። ንደበና ጋሊሁ ደርበዮ፣ ዝባን ህዝቢ ንኹሉ ዘጽሓዮ፣ ስኑ ነኺሱ ክቱር ሳጸዮ። ዝባን ተጋዳላይ ጽዖት ዝወጾ፣ ዝባን ተጋዳላይ ማዕበል ዘናወጾ፣ ዝባን ተጋዳላይ ጎቦ ዝረገጾ፣ ዝባን ተጋዳላይ ጸዋር ዓምጻ ዓምጾ። እዚ እዩ ታሪኽ ዘይዝረቦ፣ እንተተዘርበ ኸኣ ኣማኒ ዘይርከቦ፣ ረዚንን ደርዘንን ዝጸቐጦ። እቲ ታሪኽ ንኹሉ ዘይንሕፎ፣ እምባ ታሪኽ ብታሪኽ መሕልፎ። ዝረኣዮ ኩሉ እንተዝነግፎ፣ ንፈካሪ ኣፉ ምቖለፎ፣ በቲ ገደል ሸለውታ መጽደፎ። ዕሽሽ ኢሉ ትንፋሱ ነብሱ ዝደርበየ፣ ኣካሉ ሳጽዩ ጨው ዝፈረየ፣ ድከት ዝደሃኾ እናተበራረየ፣ ገድሊ ኢሉ ሞት ዝረኣየ። ከም መዓልካ፣ ከም መዓልካ ርቡዕ ዓድና፣ ኣንታ ወዲ ጎቦ ወዲ በረኻ፣ ተጋዳላይ ዶ ርኢኻ? እምባ ገድሊ ገደል ሻፎ ሻፎ፣ ገድሊ ህዝቢ ገደል ሻፎ ሻፎ፣ ካብቲ ኹምራ ዘይተተንከፎ፣ ካብቲ ሓሽከት ቆፎ ልዕሊ ቆፎ፣ ካዕቦ መዓር ዕኮት ዘይለፈፎ፣ ገድሊ ህዝቢ ገደል ሻፎ ሻፎ፣ ሕቡኣቱ እንተ ዘሰልፎ፣ ዱር ምኾነ ብፁዕ ዝተሰይዶፎ። ቀድስሉ መንጸፍ ይነጸፎ፣ ጸሓፍሉ መጽሓፍ ይጸሓፎ፣ ርቡዕ ዓድና እንታይ ዘይሓለፎ፣ ርቡዕ ዓድና እንታይ ዘይሓለፎ። ኣበሃህላ ከ ኣሎ ከምዚ፣ ቃል ብቃል ምትርጓም ጥራይ ደይኮነስ ኣበሃህላታት ካሎ ብዙሕ ኣበሃህላታት። ከምዚ ናህና ሕጂ ፍሉይ ናይ ትግርኛ ኣበሃህላ ኣለና ኣብ ካልእ ደይድገም። እዋ። ናይ ጻዕዱ ከምኡ፣ ናይ እንግሊሽ ከምኡ፣ ናይ ዓረብ ከምኡ፣ ናይ ጻዕዱ ከምኡ። ኤክስፔሪንስ ኣለዎ። ነናቱ ኤክስፔሪንስ ጥራይ ደይኮነ ቃል ብቃል ክትትርጉሞ ከዓ ቁሩብ ደሸግረካ ነገራት ኣሎ። ኣበሃህላታት። ገለ ነገር ንኽትብል ደሊኻስ ገለ ቃል ትጥቀም፣ ግን ገለ ኤግዛምፕል ሕጂ ከምፀልካ ይክብለኒ። እዋ። ኣበሃህላታት ሕጂ ንዕኦም ከተርዕሞም ከመይ? ሓደ ግዜ ኣብ ሓንቲ ኣጋጣሚ፣ መምህር ተኪኤ ተስፋይ እንታይ ኢሉ ነይሩ? ካብ ምጽሓፍ ምትርጓም ይብርትዕ፣ ምትርጓም ይኸብድ ኢሎም ነይሮም። ሕጂስ ከቢድ ስራሕ እንድዩ? ከቢድ። ከቢድ፣ እወ፣ ብጣዕሚ ተርዕሞ ኢኻ ዘለኻ። እስኻ እንታይ ሪኮመንድ ትገብር ብውልቅኻ? እንታይ ይሓይሽ ትብል? ኣነ ትርጓም ዶ ይበልጽ ወላ ምትርጓም፣ ምጽሓፍ? ወላስ ከከም እቲ ጽሑፍ ጋይድ ገብረካ እዩ ባዕሉ ይፈላለ፣ የምጽኣልካ እዩ? ይፈላለ እንድዩ። ገሊኡ እቲ ዝትርጎም፣ ምስቲ ሕብረተሰብካ ዘይከይድ ነገራት ዝጸንሖ ኣሎ። ተጸንሖ። ንዕኡ ኣልጊስካ ክትገብሮ ከኣ ዝደካ ግዜያት ኣሎ። እወ፣ እወ። ክትገብሮ ግን ኣይግባእካን እዩ። ሞራላዊ ሓላፍነት የብልካን። ምኽንያቱ ናይ ሰብ ስራሕ እዩ። ከተጉድሎ ክትምላኣሉ ኣይግባእካን እዩ። በቲ ናይ ምትርጓም ታሽሙ። ትርጎም ኣለዎ። ዘለዎ እወ፣ ኣለዎ፣ መዓት ሳይንስ እዩ ዘለዎ። ኦኬ። ብዙሕ ኣለዎ ኣብ ውሽጡ። ምኽንያቱ ከምዚ ትብልዮ፣ ክትርጎም የብሉን ዝብሉ እውን ኣለዉ። ኦኬ። ገለ ግጥምታት እውን ክህሉ ክእል ኣብቲ ውሽጢ። እወ። ንዑ ክትርጉሞ የጸግም እዩ። ሕጂ ግጥሚ ክትርጉሞ ኣጸጋሚ እዩ። ኣጸጋሚ እዩ። ክልተ ፓርት እዩ ዘለዎ። እወ። ሓደ እቲ ፕሮሶዲ ንብሎ፣ ሓደ ከዓ ቴማቲክ ፓርት ናይቲ ግጥሚ ንብሎ። ቲም ከዓ ሃርድ ቴማቲክ ንብሎ። ዝበሃል እቲ ፕሎት፣ እቲ ሓሳብ፣ እቲ ገለ እዩ። እቲ ፕሮሶዲ ግን እቲ ሙዚቃዊ ቃና ናይቲ ግጥሚ እዩ። እቲ ረምታ፣ እሶም ከዓ ናዕታ ገለ። እወ፣ እቲ ናዕታ፣ እቲ ረምታ፣ እወ። እቲ ሜሎዲ እቲ ሜሎዲ። ንብሎ፣ እቲ ሙዚቃዊ ቃና ንብሎ፣ እቶም ኢፌክት ንብሎ፣ እሶም ብኸመይ ትትርጉሞም? እወ። እምኒ ናትካን ናይ ዓዲ እንግሊዝ እምንን ኣስማቶም በበይኑ እዩ። ክህቦ ዝኽእሉ ጣዕሚ ናይ ሙዚቃዊ ቃና በበይኑ እዩ። እቶም ቃናታት ከዓ እዮም ነቲ ግጥሚ ዘፀብቆ። ሕጂ ነቲ ሓሳብ ክትትርጉሞ ትኽእል ኢኻ። ዋላ ነቲ ኤክስፕሬሽን ንብሎ ዘለና ነቲ ኣገላልፃታት እውን ብናትካ ክትብሎ ትኽእል ኢኻ። ነቲኦም ሙዚቃዊ ቃናታት ዘለዉ ግን ከመይ ክትገብሮም ትኽእል ገለ? እዚ ሕጂ ዘይትርጎሙ ዝበሃሉ ነገራት ኣለዉ። እንድሕር ተተርጊሙ ግን ከም ዘለዎ ክትርጎም እዩ እቲ ዝበለፀ። በቃ ናይ ዓዲ እንግሊዝ ድዩ ንሰብ ይጠቅም ኢልካ ሓሲብካ ኣለኻ፣ በቲ ናይ ዓዲ እንግሊዝ ሴቲንግ ጌርካ ብኡ ጌርካ ክትትርጉሞ ከለኻ ዝያዳ፣ ኣነ ሕጂ እዞም ተርጎምቲ ከማን ወይ ድማ መበቆላውነት ይሕሉ። እወ፣ ኩሉ ግዜ ኣሽሙ ዝገብረኒ ንኤርትራ ሴቲንግ ገይሩ ዝተፃሕፈ መፅሓፍቲ ኣሎ ናይ ዓዲ እንግሊዝ። ዳንኤላ ስቴልሲ ብዙሕ ሰብ እዩ ዝፈልጣ፣ ኣሜሪካዊት ፀሓፊት እያ። HRH ትብል መፅሓፍ ኣላታ። ሴቲን ኤርትራ እዩ። ባፅዕ፣ ሰንዓፈ፣ ኣስመራ እዩ። እቲ መዓስ እያ መፅያ ንሕና ክትመፅእ ኣይፈለጥናን። ሰብ ድያ ልኢኻ ብሙሉእ እያ ትፈልጦ። ኣብቲ ዓቃብ ሰላም ዝነበረሉ እዋን እዩ እቲ መፅሓፍ ተፃሒፉ። ንኤርትራ ፅቡቕ እያ ትገልፃ። ነዚ ዝነበረ ወራር እውን ትተናኽፎ እያ። ሓንቲ ከምዚ ዝኣመሰለት ሃገር፣ ንኤርትራ ትበሃል ንእሽቶ ሃገር ተጨንቓ ከም ዘላ ቀፃሊ ብኩናትን ብገለንሲ ነቶም ኩናት ንኩሎም ነቶም ውግኣት ከይተረፉ ኣምፅያቶም ኣላ ንእግረ መንገዳ። ንኤርትራ ከዓ ከምዚ መሰጋገሪ ገይራ እያ ትወስዳ። ምክንያቱ ሓንቲ ሲ ጓል ንጉስ እያ፣ ናሽናል ሰርቪስ ትገብር ኢላ ሲ ሓንቲ ጓል ንጉስ ንኤርትራ ምስቶም እንታይ እዮም ዘውፁ እዞም ፈንጂ ዘውፁ ምስኦም ክሰርሕ ኢላ እያ ትመፅእ። ስድራ ቤታ ኡይ እናበሉ እያ ትመፅእ። እሳ ግን ኩሉ ሚሽና ገለ ፈፂማ ምስ ከደት ንግስቲ ምስ ኮነት ነቲ ስርዓት ዋላ እቲ ዘለዓለቶ ፕሎት ንዓይ ደስ ዝበለኒ ማለት እዩ። እቲ ዘለዓለቶ ሲ ናብዚ ምምፃእ ንኣፍሪቃ ምምፃእ ንእሳ ከዓ ንኤርትራ ምምራፃ ብዙሕ ሕጂ ኣነ ጌጋ ኣይረኸብኩላን። ጥራይ ኣስማት ኣብ ሰንዓፈ ዝነብሩ ህዝቢ ፍርቆም ትግርኛ ፍርቆም ሳሆ እዮም። ትግሬ ትብሎም ንሳ ሕጂ ኣጋጣሚ ሕጂ ኣብኡ ጌጋ ርእየላ ማለት እዩ። እቶም ኣስማት ከዓ ቁርብ ኤርትራዊ ዘይመስሉ ኣለዉ። ግን እቲ ቀንዲ ነገር ኤርትራ መወከሲ ገይራ ኣብ ኤርትራ ዘሎ ፅቡቕ ነገራት ኣብቲ መፅሓፍ ፊክሽን እዩ ኣዳልያቶ። ንሳ ሽዑ ምስ ከደት ንግስቲ ምስ ኮነት ሕጂ እቲ ውሽጣዊ ፅባቐ ናይዚ መፅሓፍ ክትሪኦ ከለኻ እቲ መድረኽ ከዓ ኤርትራ ኮይኑ ኣሎ ብዓይኒ ልብወለድ ክትሪኦ ከለኻ። ሕጂ እቶም ተርጎምቲ ከምዚ ክትርጉሙ ከለዉ ብዛዕባ ናትካ ዝምልከት እሞ ዓበይቲ እዚኣ ዳንኤላ ስቴልሲ ፍልጥቲ ናይ ዓለም ፀሓፊት እያ። I don't know ሞታ ኣይሰማዕናን ግን ብሂወት ኣላ። ክሳብ እዚ 2000 ገለ መለስቲ ነይራ ትህሉ እያ ከማን ገለ ግን ኣይፀሓፍዎን። ሕጂ እንታይ ገብሩ ዝረኸብካዮ ደስ ዝበለካ ትፅሕፍ ገለ። ሕጂ እቲ ትርጉም ንባዕሉ ንእግረ መንገድና ሲ ክትርጎም ከሎ ነዚ ዲኻ ትትርጉመለይ ብሉፅ መፅሓፍቲ እንከሎ ሲ ነዚ ስለምንታይ ተርጉምካለይ ኢልካ እውን እኮ ክትፅሕፍ ትኽእል ኢኻ። ምክንያቱ ብናትካ ቋንቋ እዩ ኣምፅኡ ዝበካ ዘሎ። ከምቲ ኣንቶይ ዝበልና እቲ ክሪቲክ ክነቕፎ ክእል እዩ ንማለት እዩ። ሓደ ካብኡ ኣብቲ ውሽጡ ኣትዩ ከዓ ኣብቲ ሜላታት ኣተራጉማ ገለ ክዛረብ ክእል። ሕጂ ገሊኦም እንታይ እዮም ዝብሉ ዋላ ቃለ መጠይቅ ከተግብሮ እንተደልያ ንዓይ እሞ ስለምንታይ ተግብሩን ኣነ እኮ ተርጉመ እየ እምበር ፀሓፋይ ኣለዎ ዝብሉ እውን ኣለዉ። በቲ ሓደ ወገን ሓቆም እዮም። እቲ ክሪቲክ ግን እስኻ ስለምንታይ ኢኻ ትትርጉሞ ዘለኻ? ስለምንታይ ከ ኣስማት ሕጂ ሓደ ግዜ በየነ ተዛሪብላ ነይሩ ናይ ኣስማት ዝቕይሩ ኣለዉ። ንሮሜን ጁልየትን ሲ ምሕረትን ሰለሙንን ኢሉ ተተርጊሙ ብዛ ዓዲ። ተተርጊሙ። እወ ምሕረትን ሰለሙንን። እዚ ሕጂ እንታይ እዩ ዝገብረካ? ምስ ከማኻ ኣንበብቲ ኣብ ትዛረበሉ ሮሜንን ጁልየትን ኢልካ ክንዲ ትዘራረብ ሲ ከይትረዳዳእ ትኽእል ኢኻ ምስ ሓደ ፈረንሳዊ። ኣንቢብካዮ ከለኻ እቲ መፅሓፍ ሲ ሰለሙንን ምሕረትን ኢሉ እንድሕር ገይርዎስ ኣይትረዳዳእን። ቀንዲ ናይ መፅሓፍ ምትርጓም ጥቕሙ ከዓኒ ምርድዳእ ኮሚኒኬሽን እዩ። ኣብቲ ዓለም እንታይ ይበሃል ኣሎ፣ ኣብዚ እንታይ ይበሃል ኣሎ። ከምዚ ፍቅር እስከ መቃብር ትብል መፅሓፍ ብሓደ ኤርትራዊ ተተርጒማ። ሽዑ ኣነስ ስለምንታይ ክሳብ ሕጂ ከይተተርጎመት ፀኒሓ ኢለ ንዓና ትምልከት ስለ ዘይኮነት። ናይ ጎጃም ታሪክ፣ ናይ ሽዋ ታሪክ፣ ናይቲ ባህሊ እዩ። እዚኣ መፅሓፍ እዚኣ ግን ናይ ኢትዮጵያ ማስተርፒስ እያ፣ ካብተን ማስተርፒስ እያ። ፍቅር እስከ መቃብር። ምክንያቱ ነቲ ጉልታዊ ስርዓት ብጣዕሚ እዮም ኣብኡ ክሪቲሲዝም ኣለዉ ኣብቲ ውሽጢ እቲ መፅሓፍ። ኣዲስ ኣለማየሁ ሲ ብሓቂ ንኢትዮጵያ ዓብ ነገር እዩ ገይሩላ። እሞ ከዓ ሃይለ ስላሴ ከሎ ክወፅእ እቲ መፅሓፍ ጣሽሙ ይገብረካ። ሕጂ እዚ መፅሓፍ እዚ ማስተርፒስ ናይ ጎረቤትካ እንተኮይኑ ክትትርጉሞ ኣለካ። ዋላ እቲ ባህሊ ኣይናትካን እዩ። እቲ መንነት ግን ንስኻ ትፈልጦ። ሽዑ ንስኻ ከምዚ ዓይነት መፅሓፍ ከለኒ ንዓይካ ገለ ከብለካ ይኽእል እዩ ዝብል እቲ ናተይ ጣሽሙ። ሕጂ እቲ ነቐፌታ ሲ ንዕኡ እውን ሲ ይምልከቶ እዩ ማለት እዩ። ብጥበብ ሲ ኮሚኒኬት ትገብር ኢኻ ኢንተርናሽናሊ ወይ ኣህጉራዊ ዓይንኻ ክህልወካ። እዎ፣ ነቲ ጥቕሚ ናይ ክሳይ። ስለዚ ዋላ ትርጉሙን ይህየስ እዩ። ይህየስ ፈርዓን እዩ። ብናቱ ናቱ ድኾኑ ኣገባባት ኣለዎ። ኣገባባትን ትምህርትታትን ከ ኣለዎ ማለት እዩ። ዋላ ፊልምታት ኣለዎ ዝትርጎም ሕጂ። ሕጂ ሌጀንድስ ዝኾኑ ፊልምታት በዓል ሽሬክ፣ በዓል መዋና፣ ክርስዖም ደይክእል፣ በዓል ሬሚ፣ ኣዝዩ ልዑል ብቕዓት ሓሊፎም ዝተተርጎሙ ኣኒሜሽናት ኣለውና። ራታቱሲ ብፍሬንች ርእያ፣ ብዓረብ ርእያ፣ ብእንግሊሽ ርእያ፣ ብትግርኛ ርእያ። ከም ትግርኛ ጌራ ኣይትምስጠንን እያ ኣብተን ካልኦት ቋንቋታት። ከም ኣብ ፍሬንች ዋላ ርእያ እየ። ኣይትምስጠንን እያ ከም ኣብ ትግርኛ ጌራ። ትኡ ደሎ ጥበብ ድሓለፎ የርእየካ ሽዑ። እቶም ናይ ድምፂ ክኢላታት ነበሩ፣ እቶም ተዋሳእቲ፣ ስምዒታቶም፣ ኩሉ ነገር። ሕጂ እዚ እውን ቀሊል ነገር ኣይኮነን። ንነዊሕ ዓመታት ድኸይድ ስነ ጥበባዊ ፍርያት እዩ። ፊልም ስለ ዘይኮነስ ኣይተብሎን ኢኻ። ሌጀንድ ዝኾነ ስራሕ እዩ ብዓይነይ ክሪኦ ከለኹ። ንህፃናት ከዓ ብዙሕ ነገራት እንዳምሃረ ድዕብየልካ ማለት እዩ። ብዙሕ ነገራት ሕጂ ኣብዚ እውን ኣቱ እዩ። ይሓስቦ እንዴ ማስተ ህየሳ ንኣሽቱ ነገራት ጥራይ ደተኮረ ከም ደይኮነ እንድዩ ፅቡቅ ገይሩ ዝርዳእ እንደሎ። ሕጂ ዋላ እቲ ኣኒሜሽን ፊልምታት እውን ፅቡቅ ፊልምታት ተሰሪሑ መሪጥካ ይጠቅም እዩ፣ እዚ ንህፃናት ክምህረልና እዩ፣ ብዙሕ ሞራልን ቫልዩን ኣለዎ ኢልካ ሓሲብካ ዋላ ንኸተርዕሞ ልዑል ዝኾነ ስነ ጥበባዊ ብቕዓት ይሓተካ። እንተደይ ኮይኑ ከዓ ንዕኡ እውን ምግምጋምን ምህያስን የድልዮ እዩ። ስለዚ ኣብ ከመይ ደረጃ ኢና ዘለና ሕጂ ንሕና ከም ህዝቢ ደረጃ? ከመይ እንተኾንና እዩ ዝሕሸና ነቲ ስነ ጥበብ ናይ ሃገርና ዘዕብዮ? እንታይ ሪኮመንድ ትገብር ወይ እንታይ ምበልካ ብውልቅኻ ናትካ ውልቃዊ ርእይቶ እዩ ሕጂ ዝሰምዓካ ደለ? ኣነ እንታይ ይብል ማለት ከም ኖርማል ሰብ፣ ከም ከም ኖርማል ሰብ ዋላ ስነ ጥበበኛ? ከም ዝኾነ ሰብ እምበር ሲ እዚ እቲ ፍርያት ብዙሕ እዩ ዘሎ። ይመፅእ ብመፅሓፍ መፅእ ብፊልም ገለ ይመፅእ ኣሎ። ብብዙሕ መንገዲ። እወ፣ ኣብቲ ብቕዓቱ ቁሩብ ጣሽሚ ገብረኒ፣ ትሕት ይብለኒ። ኣብቲ ብቕዓቱ ግን እንተ ደኣ ብዙሕ መፅኡ፣ ኣነ ሕጂ ከምኡ ኢለ ዝዛረብ ምስ ዝኾነ ሰባት፣ ስለምንታይ ኢኻ ነቲ ተኣሽሙ ትገብሮ ብዙሕ ነቲ መፅሓፍቲ ይኮቶ ከሎ ሲ ተባራትዖ ዝዓይነቱ። ምክንያቱ ሲ ናይ ድኻም ምልክት እናተራእየ ከሎ። ግን ኣብ ሙሉእ ዓለም እንታይ እዩ፣ ብዙሕ ስራሕ እንድሕር ተሰሪሑ ካብኡ እዩ ዝወፅእ እቲ ብቑዕ ስራሕ። ሓንቲ ንበይና ፍንጭል ኢላ ኣይትመፅን እያ። ድሕሪ ብዙሕ ስራሕ ግን ሓንቲ ፅቡቅ ስራሕ ይመፅእ። ልዝብ ዝበለ ኣበሃህላታት ጌርካ እንተዝቕየር፣ ወላ እቲ ሰብ እውን ካብ ፀሪፍካዮ ወይ ሕማቕ ተዛሪብካ ጌግኡ ዝሰምዓካ እንትእረመሉ፣ ብርዱእ ዓይነት ምኽንያት እንተ ደኣ ቀስ ጌርካ እንተ ደኣ ኣረዲእኻዮ፣ ንፅባሕ ንኻልእ ግዜ ከዓኒ ክእረመልካ ይኽእል። ምስ ኩሉ ነገራቱ ኣረኣኢኻ ሲ ደሓን ዝኾነ ስራሕ ሲ ኣይሰኣኖን እዩ ይብል ኣነ። ዝያዳ ብፍላይ ኣብቲ ፊልም እቶም ተርጎምቲ መጀመርታ ኣብዚ ቀረባ እዋን እንዲ ጀሚሩ ዝከረና ኣንስታ ክስታይ ክትትርጎም ከላ ኪንግ ላዮን ናይ ኪምባ፣ ሽዑ ምስ ያፌት ንሰርሕ ስለ ዝነበርና ኣብቲ ስቱድዮ፣ ቢንያም ዮሴፍ እዩ ተርጒምዋ ነይሩ። ሕጂ እቲ ኣወሳስኣ በቶም ካራክተር ገይርዎ። ስቕ ኢልካ ከምዚ ዘረባ ዘይኮነ እቲ ዲያሎግ ሲ ትላበሶ በቶም ናይ እንስሳታት ጌርካ። እወ፣ ነቲ ስውያ ተውፃሉ ሰናይት ከማን ኣብኡ ሰሪሓ ነይራ። 82 ድምፅታት ተቀያየር ዶሪ። እወ እሞ ናይ ዶሪ። ነይራ ንብራዚል። ሽዑ በቃ እቲ ደራሲ ኣርቲስት እዩ ነይሩ። ማለት ቢንያም ዮሴፍ ንፉዕ እዩ ነይሩ። እዚ ንሱ ተርጒምዋ። ኣብቲ ናይ ካራክተራይዜሽን ከዓ ንሱ ሸይም እናገበረ ፅቡቅ መፅያ። ንገብርዎ ነይሮም። ስቕ ኢሉ ላህማም ዝመስል ከምዚ በለቶ እናበለ ዝኸይድ ተኮይኑ ግን ኣይስሕበካን እዩ። እቲ ካራክተር ክትፈልጦ ኣለካ ፅቡቅ ጌርካ። ንሕና ናይ የሱስ ናዝራዊ ሰሪሕና ነርና፣ ድሓር ኣይዘርጋሓን እምበር ንዓ ከዓ ብከምኡ ሰሪሕናያ ነርና። ሽዑ ድማ ናብ ከምዚ ምስ ደየበ ከምዚ ኮነ ዘይኮነሲ እቲ ዝበሃል ልክዕ ኣብቲ ሊፕሲ እናቶም ኣትዩ እቲ ዘረባ ብትኽክል ከም ዝዝረብ ስቕ ኢሉ ዜማ ዘለዎ ዘይኮነ ስምዒት ክፈጥር ክኽእል ኣለዎ። ሰብ እዩ ኢልካ መልኣኽ እዩ ኢልካ ሲ ክትፈልጦ ኣለካ። ገለ ኢልና ሰሪሕና ነርና። ፅቡቕቲ ዋላ እቲ ሴቲንግ ማለት ሞሮኮ ስለ ዝነበረ እቲ ዝሰርሕሉ እቶም ፀዓዱ እዚ ኤርትራ ይመስል ነይሩ። ከምዚ በለስ ዘለዎ ገለ መለ እዩ ነይሩ እቲ ሴቲንግ ናይታ ፊልም። ብዙሕ እዩ ናይ የሱስ ናዝራዊ ተሰሪሑ። ካብ ልደት ክሳብ ስቕለት ዘለዋ ይመፅእ። ኣብ ስቕለት ገለ ክኾን ከሎ የምፅኦ እዮም። ግን ዝተፈላለዩ ኣብ ዓለም ተሰሪሑ ዘሎ። እወ፣ ብጣዕሚ ብዙሓት። እወ፣ በብናቶም ሃይማኖት ከይተረፈ ሲ ነናቱ ኣለዎ። ሕጂ ንሕና ንዕኡ ተላቢስና ሰሪሕናዮ ነርና። ቅድሚኡ ዝነበረ ስራሓት ብናሬሽን እዩ ነይሩ። እቲኦም ካራክተር ይዋስኡ፣ ብትግርኛ ከዓኒ ናሬሽን ሓደ ሰብ የንብቦ። ሽዑ ናብዚ ምስ ከደ ከምዚ ኮይኑ። እዚ ፊልም እንተኮይኑ ግን ልክዕ ከምዚ ዝግበር ዘሎ ሊፕሲንክ ሓልዩ ልክዕ ከምኡ ኣቲኻ ሰብ። ጠሚኻ ዲኻ ረሚ? ካብዚ ገለርያታት ወጺኻ ከባቢኻ ርአ። ሕጂ ሕጂ ስድራይ ጠፊኦሙኒ፣ ኩሎም ኣዕሩኸይ። ዋእ፣ ሕጂ ሕጂ ስድራኻ ጠፊኦሙኻ፣ ኩሎም ኣዕሩኽትኻ። ሕጂ ጸሚእካ እንድዩ ዘሎ። እወ፣ ዋ፣ እስኻ ኸኣ ምዉት ኢኻ። ግን ጥዑም ሕልሚ ካብ ምሕላም መን ዶ ዝኽልክለካ ኣለካ? ናብ ድሕሪት ዝገደፍካዮ ነገራት ጥራይ ተድሂብካ፣ ቅድሜኻ ዘሎ ኣይረኣየካን እዩ። ሕጂ ላዕሊ ኺድ፣ ከባቢኻ ርአ። ንጉስ ሄሮዶስ ክኸውን ዝኽእል ሰብ ብድምፁ መሪፅካ ኣምፂኻ፣ ናይ የሱስ ድምፂ ብናትካ ኢማጂኔሽን ከመይ ምዃኑ ፈሊጥካ፣ ናይ ማርያም ከመይ ክጥዕም ከም ዘለዎ ትብል ድሕር ኣምፂኻዮ ሲ ምስቲ ኣብ ርእስና ዘሎ ናይ ማርያም ኢማጂኔሽን ኣይከይድን። ጥዑም ድምፂ ተምፅእ ገለመለ ንሪኦ ኢና። ሕጂ ካልእ ሃገራት ዝገብሮ ብጣዕሚ ፅቡቕ ነገራት እዩ። ሕጂ እዚታት እንተ ደኣ ቀፂሉ፣ ዋላ ኣብቲ ኣኒሜሽን ጥራይ ዘይኮነሲ ኣብቲ ፊቸር ፊልም ይኹን ዋላ ገለመለ ዋላ መሰልሰል ይኹን ድሕር መፂኡ ነቲ ስነ ጥበብ ናይቲ ሃገር ብፍላይ ኣብ ፊልም ኢንዳስትሪ ከዕብዮ ይኽእል እዩ ዝብል ሓሳብ ኣለኒ። እዚ ከምዚ ዓይነት ትርጓም ምትርጓም ናይ ፊልምታት ስነ ጥበባዊ ፍርሓት እዩ ንባዕሉ። እወ፣ ሽዑ እቲ ሰብ ብኡ እንዳተማህረ ዋላ ኤክስፖዠር ኣይርከብ፣ ኣይረኣየን ናይ ካልኦት ዓለማት ከመይ ይሰርሑ፣ እንታይ እዮም ዝገብሩ፣ ክትወፅእ ኣለካ ክትርኢ። ግን ክትህይሶ ከዓ ሞራላዊ ሓላፍነት ኣለካ ድዩ የብልካን ከዓ ካልእ ሕቶ እዩ። ሕጂ ንሱ እዩ ነቲ ሰብ ኣብ ነውፂ የእትይዎ ዘሎ። እቶም ስነ ጥበበኛታት ዕሚም ይብሉ፣ እቶም ሃየስቲ ከዓ ከምኡ ማለት እዩ። ዓረቐልና ሓንቲ ሓሳባት እንታይ ፈይ መበልካልና? ብኸመይ መንገድስ እወ። በቃ ሰብ ፅዒሩ ናብ ብቕዓት ክበፅሕ ኣለዎ። መድረኽ ፍፁም ፍርያት እወ። መድረኽ ፍፁም ተኽእሎታት ይብል በየነ። ነቲ መድረኽ ፍፁም ተኽእሎታት ሲ ክበፅሖ ኣለዎ፣ ክዳረጎ ኣለዎ። ፋሕተርተር ኢሉ ከምፆ ኣለዎ። ሎሚ ዋላ ሓደ ክሳይ ከተብል የብልካን። ሶፍትዌራት ተደሊኻ ፍቐዱ ክትረክብ ትኽእል ኢኻ። እቲኦም ስራሓውቲ ክትሪኦም ትኽእል ኢኻ። ፊልም ከመይ ጌርካ ይስራሕ ከይተረፈ ዝነግሩ ቻነላት ኣለዉ። ንዕኦም ትከታተሎም፣ ከመይ ይገብርዎ፣ ብኢፌክት ጥራይሲ ከመይ ገይሮም ጣሽሙ ይሰርሑ፣ ፊልም ይሰርሑ። ግድን ባፃ ከይደ ዘይሓንበስኩ ክትብል ኣይትኽእልን ኢኻ። ሎሚ ባዕልኻ ክትፈጥሮ ትኽእል ኢኻ። ብዙሕ ነገር ክግበር ኣለዎ። ሕጂ እዚ እንታይ የድልዮ? ኮፍ ኢልካሲ ምርሃፅ የድልዮ። ምርሃፅ የድልዮ፣ ምድካም። ኮፍ ኢልካ እወ ክሳብ ትደክም፣ ተንብብ ክሳብ ትደክም ክትርኢ ኣለካ። ትውከስ። ሽዑ ዝሓሸ ስራሕ ክመፅእ ይኽእል እዩ ዝብል ውልቃዊ ግምገማ ኣለኒ። ስለዚ ዝሓሸ ፍርያት ክፈሪ ተኮይኑ ብብስለት፣ ብዕምቆት፣ ብፍልጠት ክንፅዕር ኣለና። ዝበለፀ ስነ ጥበባዊ ፍርያት ክፈሪ። እቶም ሃየስትና ከዓ ብብስለት፣ ብፕሮፌሽን፣ ብትምህርቲ፣ ብኩሉ ተሰንየ መፂኦም ክህይሱና ኢሉ ኣሎ። እወ፣ እወ፣ እሱ ኢሉ ኣሎ። እቲ ናይ መጨረሻ መልእኽቲ። ናይ መጨረሻ መልእኽትና። እሞ ካልእ ክንፈልጦ ዘለና ነገር ኣሎ ድዩ ብዛዕባ ህየሳ? ዝረሳዕናዮ? እወ፣ መሊኡ እንድዩ ዘለና። ሕጂ ግን ግዜ ስለ ዘይብልና። ቴንክ ዩ። ኣዝየ እየ ዘመስግነካ ክቡር ግዜኻ ስለ ዝሃብካኒ ይብል ብስም ተዓዘብተይ ኣዝየ እየ ዘመስግነካ። ሕራይ እምበኣር ክቡራት ተዓዘብተይ፣ እዘን ኣነ ሒዘየን ዝመጻኹ ሕቶታት ክፈልጠን ደልየ ዝጸናሕኩ ሕቶታት እዚአን እየን ዝመስላ ነይረን። ተስፋ ገብር ንዓኹም እውን ሕቶኹም ተመሊስልኩም ክኸውን። ኣብ ቀጻሊ ብኻልእ ትሕዝቶ ስጋብ ንራኸብ ሰሰናዩ።